سلام طعنا هبلي كمي تعلو كمي تصنحو عمنا لهم عند فيديونا دما او زعلت زي او زمحارة ميديا ازارب تخينهم زعل فيديوهات اخاخيبه حزلكم مصين نخو كاتم حدا دما ساس حزقن تعصم دو حقاويتيا تزعبه سلام نا ايرترا كل زخل مسز تግራይ بريزيدنت ኢሳያስ በአካል ከፊለ ኢንተርቪው ገበረሉ ይደሊ حدش قالتنا مهاسكا صمدو هغلغل معشوي سلام كماي صمأتون دحداهليو كم حزب ኤርትራን كم حزب ትግራይን ጽሮሞ ይል ጀነራሉ በጠላቶቻችን ሴራ ያጣነውን የባህር በር ለማግኘት ያውኑ ትውልድ ራሱን ዝግጁ እንዲያደርግም ጥብቅ የተባለ ጥሪን በዚህ ሰዓት አስተላልፈዋል። زياتو من كالوتن ناي زعلت زي كالوت حدش تحوريتات بحار بمخان كنرينا سناي مكتتال انوس دك عبيتي نشانل زي حدش لهونكم سات لايك شير سبسكرايب نغوركم جمروا نقصل الشمباركس فتات تخاتلتي قدم نافتهلون ازرارب زل زعبا قدم مخدنا اوز محاوراو ميديا حد خزاور زو على فيديو ني ات فيديو سدما حد ارتراو حاونا قال محتت انا غبرايو افت قال محتت نسدما بزعبا كلتيوم هزبتات مالتهم بزعا تግራይን ኤርትራን አልኢሉ ብዙሑን ተዛሪቡኒ ካፍቶም ዘረባታት استزاروم ات حد دما تግራይን ኤርትራን ሰላም ከማይ ጾሚኡዎም زلو نابله يزارب زلو شبارك سوتا تخاتلتي قدم قال مالنا فيديو ستخاتلنا نملس سلام لعلو كله نسلام دليو زقالس كل شغل تصاوير زقالس حزبي انت بالكوت حزبت سلاز ولد نطرح يكون وي بهيري قانقاي سلاز هونه طرح يكون كل حقኛ تاريخي سلام كما يصمأتون دحداهليو كم حزب ኤርትራን كم حزب ትግራይን ጽሮሞ ይል قدم مالتي اجي خاب حفشا حزبي ኢትዮጵያውን زي فلالي نغرك ازوم حزب تازياتهم سي سرعاتات كلهم تغيروا مموصو رهواغن اي تراين كابيناس اي وصانا سلام سحجون كماي كنصنعتنا ينازلنا سلام حجون كننجره خمتنا ينازلنا يا ما نمسك فردا زخدي ناتهلو ورا سلام يسمعهم دينا سلام يسمعنا خي بزخ خمت تغيروا بزخ خمت تغيروا بزخ خمت سلام زطمي حزبي املاح سلام دا يورد لنا بري فلاي ولا حجون سي انا خمسهم حزبياتهم ذنب عني لان مخنياتو ترى الكس ربوز راكي بانا يلن بقى كل خد ጨنق ناب زي تدلي ነገር زئتو سدتن كرتتن كيناتن برستن زي طرح اختري تورا نسو تغبار نسو بانا زي صقد حزبتات سي بزعبه طيسي تحسب زعاته سي زعامتي I don't know انا حزبتاتنا خال حجون نبعلو ياكل كبل علوه ياكل حلف اكل انتي ترخيب خبكينات هاب زموت انتي ترخيب هاب السنكل انتي ترخيب حجون سنكلنا يخمص حدا كينات تخفيتو حجون موت يخمص حجون برسات يخمص باني كونن ወይ ድማ እንጀራ ይኮነን ክጽገብ ስለዚህ عقب كبل اللهم زازي نمزنا قال خنقل يقولوا مس بترزل على هو طاوت يقولوا يا اخلنا دقنا حزبنا بالسلام كنبر حزبታት ኢትዮጵያን حزبታት ኤርትራን ተፈላልዮም ዘይፈላልዮም ቶም ክልተ ህዝብ ትግርኛ ከዓ ምንም ወለደታቱን አደ መሬት ኩታገጠም ዘለዎም የሜ ረሓቅ ሌልኪ ተረሕቁ ገዛኽራ አይኮነን በተፈጥሮ ተዓደሉን ዝነበሩን ዝፈረይሉን ዝፈሪሉ ዘለውን ولا سلام كنا قلت ديك قالوا ما بقول عدم شيء كابو حليفهم خرو نغرات يلن بمرات يسدد الله ስለዚህ ሀብታም ህዝብ ቆይ ሀብታም መሬት ቆይ ዘለና ከዚህ ካዶን ጎላ عدم ገለገለገል ኮም ይኮን ተሐቂ ወገን ኤርትራ ኸድከ ካብ ባሕሩን ምድሩን ኩሉ ነገር አባዓል ትግራይ ተኸድክ ማዓት ማዓድን አሎ ንዕኦም ኮይኖም ስንኻል እክተርፉ ዝኽእሉ ህዝብታት የመን አበይ ሞ سلام غير كابي متحفتهم تصقوم كفتش تخيل بصقوم كابي كقلبون بلعم كيلو دم يمزم خزيات مخنياتو سي دعي هي تعدلتي انتي مرقم دخلت بليون انتي جرنا انا حلف علم كل جزيس فينات راح تدالو نخينات دك اسك حدر زبل يلن اي تدقسو اي تقسو صباحهم كينات اللو انا ندعي ولا مرحتنا ولا حزب ناسي بقى ياكل زبل لبونا يهابو اذا عملت اذا 2016 سي حصيرو كل لو تنري له غبرنا بقى بزعبه طرنجان بزعات ايتنسي بدل زاتو انا خا سلام ميدانا نبرو يغبرلنا بتعم انا بزي تناخيف كنا حجي كالي زراين مخنياتو وزحازينا خسيرنا
يفتو تختتلتي ات فيديو نتختتلكم يمثل اذا حاونا زي او فيديو زي بزحات نططات يلعلو كفتو نططات نساتهم دما كويناتي اخلنا زبلي امونغو تግራይን ኤርትራን ብዙሕ ዝበለ ዓመታት ኩናት ክካየድን ናይ ጽልእን ቅርሕንትን ዝነበረ ዝርሳዕ ጉዳይ ይኮነ እና ነዚ ጉዳይ ዝድማ ህዝቢ ኤርትራን ህዝቢ ትግራይን ብምትሕግጋዝ ክልቲኹም ህዝብታት ሰላም ክኸውን ጻዕሩ እናበለና እዩ እስክፍቷ ተኸተልቲ ንስኻትኩም ከአውዝ ጉዳይ እዚ እንታይ ሓሳበለኩም ኣብ ኮመንት ኣቕምጡለይ ከምናተይ ግን እዚ ሓውና ዘለሎም ሓሳባት ብጣዕሚ ደስ በሃልቲ እዮም ኣሞንጎ ትግራይን ኤርትራን ድማ ብዓውዩን ብሰፊሑን ክስራሓሉ ዝግብኦ ስራሕ እዩ ህዝቢ ኤርትራን ህዝቢ ትግራይን ኣብ ዝኾነ ይኹን ሰዓት ኣብ ዝኾነ ይኹን ግዜ ንሰላምን ብቻ ክዝምረሎ ወይ እዚ እስክፍቷ ተኸተልቲ ንስኻትኩም ከናትኩም ሓሳብ ኣብ ኮመንት ኣቕምጡለይ እሽምባር ክስታት ተኸተልቲ እስቲ ናፍቲ ዝቕፅል ቪድዮ ንኸይ እሽምባር ክስታት ተኸተልቲ ቀፂልና ንርኾ ቪድዮ ከዓ ካብቲ ጉዳይ ሱኸ ወፃና እዚ ሓውና እዚ ብዛዕባ ጉዳይ ጽምዶ ሓድሽ ዝበለ ነገር ነ ካብቶም ዝበሎም ነገራት ድማ ቅድሚ ሕጂ ጽምዶ ምስ ኢትዮጵያ ተኻይዱ ነይሩ እዩ ግን ኣብ ውሕድ ዝበለ መዓልትታት እቲ ጽምዶ ተቋሪጹ እዩ ናይ ትግራይን ኤርትራን ዕጫውን ከምኡን ኸይኸውን ይሰራሓሉ እምበር እዚ ጉዳይ እዚ ናይ ፖለቲካ ጉዳይ እዩ እናበለና እዩ እስክፍቷ ተኸተልቲ ቅድሚ ገለ ማልናት ቪድዮ ዝተኸታተልና ንመለስ ጽምዶ ብዝብል ከዓ ናይ ክልቲኡ ህዝቢ ናይ ምርኻብ ብዝብል ሓሳብ ኣብ ኤርትራውን ዝርከቡ ከየንቲ ብሚድያ ሪኤለኹ እንዳተዛረቡ ኣብ ወሰን ዶብ ዝራኸቡ ህዝብታት እውን እንዳተራኸቡ ብዝተፈላለየ መንገዲ ንርኢ ኣለና እዚ ከማ ሓደ ከያኒ ነቲ ሰላም ዓብዪ ኣስተዋፅኦ ኣለዎ ኢልካ ትሓስብ ወይ እንታይ ርእይቶ ኣለካ ኣብዚ ሓንቲ ነገር ክነግረኪ ኩሉ ከምዚ ሓድሽ ዜማን ግጥምን ኩሉ ግዜ ኣብ ፖለቲካ ዓለም ሓድሽ ቅዲ ሒዞም ወሸለ ይግበሮ ጽምዶ ካብ ቀደም እንኳን ጽምዶ ይብተ ህዝቢ ተኣቶም ምን ፈላልይዎም ህዝብን ህዝቢ ተፈላለየ እጂ ኻ ጽምዶ ዝብል ዘሎ ከዓ እስኪ ኣብ ምጽማርሲ ንማሕረስ ንሰናይ ነገር ንምዕባለ ይግበራ ካለ ዝብሎ የለን ግን ኩሉ ግዜ ሓድሽ ቋንቋ ፖለቲካ ሓድሽ ቃላት እንዳመሃዝካ ጽምዶ ገለገለ መዕሸዊ ወሸለ ይግበረልና ምንዮ ግን መቐነይ ናይ ሰሙን መናውራይት ኣነ ብኸምኡ ይዕሸኒ ኣነ ዝረኣኾ ነገር የለን ኣብ ኢትዮጵያን ኤርትራን ዝሓለፈ ስለ ሰላም ክዝምር ከለኹ ዝረኣኽዎ ኣብ ክንደይ ዓመታት ኣውሮፕላናት ወላ ማካይን ኣስመራን መቐለን ኣዲስ ኣበባን ከመላለሳ ጀሚረን ነይረን ኣዋርሓ ይሓክምናን ድዒ ትዕድልና ሪ ኮይኑ ሰብ ሽዑ ዘይተሓጎሰ ሽዑ ዘይበኸየ ሽዑ ተደላልዩ ዘይተራኸበ የለን 20 ዓመት ዳሂደ ይፋለጥ ነበረ ሕጂ ከዓ ጽምዶሲ ፍሉይ ቋንቋ ይኮነና ንዓይዚ ፍሉይ ቋንቋ ብዙሕ ደብረን ይኮነን ይግበርዎ እስቲ ወሸል ጽምዶ ይግበርዎ أنا أنت بوصل بترالي خالد إحنا خمسة من دندالنا هو الحنتي كن كل زي ما نوراي يفتو تخاتتلتي ات فيديو نتخاتتلكم يمثل اذا حاونا زي عاوز ጉዳይ زي زول علم حسابات بتعم ደስ በሃልቲዮ ማለቱ ውን ጽምዶ ቅድሚ ሕጂ ምስ ኢትዮጵያ ተኻይዱ ነይሩ እዩ ግን ኣብ ውሕድ ዝበለ መዓልትታት ተቋሪጹ እዩ ናይ ትግራይን ኤርትራን ዕጫውን እዚ ንኸይኸውን ንስርሓሉ ንጻዓረሉ እናበለና ይርከብ እስክፍቷ ተኸታተልቲ ኣብዚ ጉዳይ እዚ እንታይ ሓሳበለኩም ኣብ ኮመንት ኣቕምጡለይ ንኺድና ዝቕፅል ቪድዮ እሽምባር ከስፍታተልቲ ቀፂልና ንረኽቦ ቪድዮ ከዓ ብዛዕባ ጉዳይ ቀይሕ ባሕሪ እንትኸውን ጉዳይ ቀይሕ ባሕሪ ንብዙሕ ዝበለ ዓመታት እንዳጨቃጨቀ ጸኒሑ እዩ ብወገን ኢትዮጵያ ድማ ብዛዕባ ጉዳይ ቀይሕ ባሕሪ حدش زوص مجلس النهاية اتمجلس السينما جنرال تشم قموشو لمناقصي إثيوبيا حدا ملأخت حليف النهاية اتملأخت السينما تدالو إذا قيح بحرنا هنا يكونوا ملسوئين دماء نابلة ملأختي محلال فلو لازم ملأخت السميعون كمان قستي ارترا انتايو ليخون اسكفتات تلتيناتكم حساب او كومنت قلصوا لي كلمة قلم مالنات فيديو استخدتلني يعني ملس جنرالو በጠላቶቻችን ሴራ ያጣነውን የባህር በር ለማግኘት ያውኑ ትውልድ ራሱን ዝግጁ እንዲያደርግም ጥብቅ የተባለ ጥሪን በዚህ ሰዓት አስተላልፈዋል እኚህ የምትመለከቷቸው ሜጀር ጀነራል ተሾመ ገመቹ ናቸው ታዲያ አሁን ላይ በጠላቶቻችን ሴራ የባህር በር አተናል ይሄንን ለማስመዝለስ ደግሞ ይህ ትውልድ ዝግጁ ሊሆን ይገባል ሲሉ መልእክታቸውን አስተላልፈዋል በመከላከያ ሚኒስቴር የውጭ ግንኙነትና ወታደራዊ ትብብር ዋና ዳይሬክቶሬት ሜጀር ጀነራል ተሾመ ገመቹ ኢትዮጵያ ስትፈጠር ጀምሮ ከባህር በር ጋር ስለመፈጠሯ ምስክር የማያስፈልገው ፀሐይ የሞቀው እውነት እንደሆነ ኢትዮጵያውያንም ሆነ ዓለም የሚያውቀው ሀቅ ነው ብለዋል ከባህር በር ጋር ተፈጥረን የኖር መሆናችንን በዓለም መድረክ አሳማኝ ማስረጃ አቅርበን የምናሸንፍበት ቁልፍ ጉዳይ በመሆኑ ሁሉም ኢትዮጵያዊ እውነታውን ሊያውቀው ይገባል ሲሉም ገልጸዋል ታዲያ ኢትዮጵያ በጠላቶች ሴራ ያጣችውን ይህንን የባህር በር ለማግኘት ያሁኑ ትውልድ ራሱን ዝግጁ ማድረግ እንዳለበት ሜጀር ጀነራል ተሾመ ገመቹ ገልጸዋል يفتو تخاتتلتي فيديو نتخاتتلكم يمثل وزلم علت زي جنرال تشومه قومچو نمنعسي ኢትዮጵያውያን ሓደ ዝሕለፈ መልእኽት እንሄ እቲ መልእኽት ስርማ ናይ ባህር በር
ክበርኽ ንረክበለና ነዚ ድማ ተዳለው ዝብል መልእኽቲ እንትኸውን ብምቕጻል ድማ ቀይሕ ባሕሪ ቅድሚ ዓመታት ናህና ከም ዝነበረ ዘይከሓድ ሓቂ እዩ እንዳበሉኦም ስክፍታት ተኸታተልቲ ኤርትራውያን ኣብዚ ጉዳይ እዚ እንታይ ሓሳብ ኣለኩም ኣብ ኮመንት ተቐምጡለይ ንኺድናፍ ዝቐፅል ቪድዮ ቀፂልና ንረኽቦ ቪድዮ ከዓ በዚ ዕለት እዚ ሃይለ ደደቢት ንመንግስቲ ኤርትራ ማለት እውን ፕሬዚደንት ኢሳያስ ኣፈወርቂ ቃለ ምሕተት ክገብረሉ እየ እንዳበለና እዩ ስክፍታት ተኸታተልቲ እቲ ቪድዮ ተኸታተልና ንመለስ ንምንታይ ኢሳያስ ከምዚ ገይሩ ናይ ውሽጢ ጉዳዩ ተስፋ ብዘስንቕ መንገዲ ገሊጹ ኣይሰማዕዎን ኣነ ልቢ ካብ ዝገብር ኢሳያስ ዳርጋ ልዕሊ ናተይ ዕድመ ኣብ ስልጣን ፀንሐ እዩ መንግስቲ ካብ ዝኸውን ናይ ኤርትራ እኳስ ዳርጋ ናተይ ዕድመ ማለት እዩ ዳርጋ ማለት እዩ ንኤርትራስ ንናፅነት ኤርትራስ ብቁርብ እየ ዝዓብየ ኣነ ንናፅነት ኤርትራ ኢሳያስ ልቢ ካብ ዝገብር ንነዛኣነ ኢሳያስ ከምዚ ዓይነት ተስፋ ዘለዎ መግለፂ ክብሪ ርየ ይፈልጥ በቃ መወዳእታ ኣስተኻኺልዋ ድኾን ክኸደል የብል እዩ ፅቡቕ እዩ ብምክንያት ሓድሽ ዓመትን ልደትን ዝሕለፎ ኮይኑ እቲ ኩነታት ዝተሓላለኸ እዩ ነይሩ ናይ 2025 ገልፅ ከሎ ዝተሓላለኹ ኩነታት ነይሮም እቶም ዝተሓላለኹ ኩነታት ግን ተስፋን ልምዓትን እውን ኣብ ውሽጦም ዝሓዙ ነይሮም ይብል እሞ 2025 ብዙሓት ተርእዮታት ዝተረኣዩሉ እዩ ሓደ ቀዛፊ ዝኾነ ኩናት ሱዳን ምዕነው ዝኾነ ኩናት ሱዳን ዝተረኣየሉ ህዝቢ ክባር ዋጋ ዝኸፈለሉ ሱዳናውያን ነንባዕሎም ዝተባልዕሉ ግዜ እዩ ነይሩ እዚ ሕማቅ ግዜ ኢሉ ኣብ መንጎ ኣዲስ ኣበባን ኣስመራን ዘሎ ወጥሪ ዝተፈጠረ ወጥሪ እውን ዝተረኣየሉ እዩ ዘይምርግጋዕ ናይ ኢትዮጵያ ናይ መላእ ኢትዮጵያ ዘይምርግጋዕ እውን ኣውጣቂስዎ ኣሎ እዚ ብናይ ሚኒስትሪ ኦፍ ኢንፎርሜሽን ዝወፀ መልእኽቲ ናይ ፕሬዚዳንት እዩ ናይ ኢትዮጵያ ዘይምርግጋዕ ይገልጽ ኣብ መንጎ ኢትዮጵያን ኤርትራን ዘሎ ምስሓብ ይገልጽ ናይ ሶማልያ ዘይቅስንቲ ሶማልያ ኢሉ ዝገልጻ ንዓ እውን ናይ መወዳእታ ኣብዚ ዓመት ከዓ ናይ እስራኤል ንሶማሊላንድ ሃገርነት ዝተቐበለትሉ እውን እዚ እውን ዝተረኣየሉ ናይ ኢትዮጵያ ዘይምርግጋዕ ዝተረኣየሉ ኣብ መንጎ ኢትዮጵያን ኤርትራን ዝኒሄ ወጥሪ ባይዘወይ ብዓለም ደረጃ ናይ 2026 ኩናት ክህሉ ክእል ተባሂሉ ካብ ዝተቐመጡ ሳልሳይ ደረጃ ተቐሚጡ ዘሎ መንጎ ኤርትራን ኢትዮጵያን ክግበር ዝኽእል ሳልሳይ ደረጃ ቀሚጦም ኣሎ ስለዚ እዚኣቶም ይጠቀስ ካብኡ ግን ሰላም ከዓ እከለ ይበለን ኣብ መንጎ ትግራይን ኤርትራን እውን ይበለን ከምኡ ክብል ኣይፅበዮን ምክንያቱ ፖለቲከኛ እዩ ኢሳያስ ዲፕሎማቲክሊ ነጥቡ ከም ዘውድቕ ከም ዝድርቢ ይፈልጥ እዩ ስለዚ ልምዓትናን ሰላምናን ክነቕፅለሉ ንኽእል ሃዋህው ግን ተፈጢሩ እዩ ይብል እንታይ ማለት እዩ ሰላም ክቕፅል ልምዓት ክቕፅል እንተኮይኑ ምስ ጎረቤቱ ሰላም ክፈጥር ክኽእል ኣሎ እቱ ነዊሕ ቦርደር ዝዋሰን ምስ ኤርትራ ብሕታዊ ሃገር ትግራይ እያ ልዕሊ 1000 ኪሎ ሜትር ንዋሰን ክንዱ ዝኣክል ምስ ማንም ኣይዋሰንን ኤርትራ ክንዲ ምስ ትግራይ ዝኣክል ምስ ዓፋር ይዋሰንን ይዋሰን ግን ክንዲ ናይ ትግራይ ይኾን ዝብለሎ ምስ ሱዳን እውን ከምኡ ሱዳን ዓፋር ትግራይ እንዴት ክንዱ ዝኣክል ወሰን ይብሉ ምስ ትግራይ ሰላም ምፍጣር ትዛዓበየ ሰላም ናይ ኤርትራ ክህሉ ዝኽእል ምስ ህዝቢ ትግራይ ብኩሉ ነገር እውን ክራኸብ ዝኽእል ታሪክ እውን ዘይተረፈ ምስ ህዝቢ ትግራይ ስለዚ ልምዓትናን ሰላምናን ክነቕፅለሉ ንኽእለሉ ሃዋህው ግን ተፈጢሩ እዩ ካብ 93 ካብ 1993 ብፈረንጂ ማለት እዩ ኤርትራውያን ብእስሎ ዝቆፅሩ ምንም ኣይቀሰናን 30 ዓመት ዝኣክል ኣይቀሰናን 3 ዓመት ጥራሕ እዩ ብቕሳነት መንግስቲ ኮይኑ ፀኒሑ ነገር ግን ካብ ሕዚ እንዳሓር ግን ሰላምና ክጠናኸረሉ ዝኽእለሉ ኩነታት እናተፈጠረ ዘሎ ይመስል ስለዚ 2026 ዓመተ ሰላም ክኸውን ሰናይ ትምኒቱ ኣቐሚጡሎ ማለት እዚ ሰላማዊ ዝኾነ መግለፂ ተስፋ ዝህብ መግለፂ ናይ ኢሳያስ ኢለ ኣነ ዝገርም እዩ ንዓይ ብናይ ኢሳያስ ሕልና ቦታ ኣነ ዝሓስቦ ኢሳያስ ማለት እዩ ኢሳያስ ኣነ ዝፈልጦ ብኹናት እዩ ኢሳያስ ኣነ ዝፈልጦ በቃ ብዘይ ቅሳነት የለን ብዝብል እዩ ትዝርዮ ዝነበርኩ ዝሰርሓሉ ዝነበርኩ እውን ንሱ እዩ
ኣብ ልዕሊ ትግራይ ዝበፅሐ እውን ክርኢ ከለኹ ንሱ እዩ ኢሳያስ ሕዚ ግን ታፅምዶ ሓቃዊት እያ ክነብለሉ ናብ ንኽእለሉ ደረጃ ዝኸድ ዘሎ መሲሉ ዝረአ ዘሎ ሕዚ ተስፋ ኣለዎ ኢለ እየ ዝኣምን ስለዚ ደደቢት ሚድያ በዚ ኣጋጣሚ ማለት ኩነታት ፋይናንስና ኩነታት ሰላም ኣብ መንጎ ህዝቢ ትግራይን ህዝቢ ኤርትራን ዘሎ ዝውስኖ ዋላ እንተኾነ ንኢሳያስ ግን ፕሬዚደንት ኢሳያስ በኣካል ከፍ ኢለ ኢንተርቪው ክገብረሉ ይደሊ እየ ካሓቶ ህዝቢ ትግራይን ህዝቢ ኤርትራን ሲ ሰላም ኮይኑ ክዘልቕ እንተኾነ ሓደ ይኾን ከምዚ ክንብል ከለና ሰይሉ ፀባብ ዝኾነ ተሓሳስባ ዘላቶ ሰብ ምስ ተጋሩ ይብል እቲ ኤርትራዊ እውን ትግራዋይ ምስ ኤርትራውያን ይብል ሓቢርካ ዝንበር ንዝበለፀ ሰላም ንዝበለፀ ልምዓት እዩ يفتو تخطتلتي نايلو معند فيديونا نزاسك حس تخطتلكم ما تمثل نيرا بخالي بلطس الفيديو الساعة نراخب ببلغ ميمتشكم سلام كن لي